ዛንታይ ስመይ ብምልላይ እንተዝጅምሮ ደስ ምበለኒ ነይሩ፣ ግን ከኣ ክኸብደኒ እዩ። ከምዛ ዘለኹዋ ክስተር እየ ዝመርጽ። ንዛንታይ ብዘይካ ኣነን ስድራይን እታ ዝበደልኩዋ ሓፍተይን እምበር፣ ካልእ ካብ ቀረብተይ ይኹን የዕሩኽተይ ዝፈልጥ ሰብ የለን። ነዚ ኣጸያፊ ተግባራተይ እንተሰሚዖም፣ ከምዚ ኩሉ ሰብ ዝጽየነንን ዝፍንፍነንን ኮይኑ እዩ ዝስምዓኒ ዘሎ። እዚ ዛንታይ ከዕለኩም ዝገደደኒ ግን፣ ሓደ ብዙሓት ሰባት ካብ ዛንታይ ክትምሃሩ ስለ ትኽእሉ፣ ካልኣይ ከኣ ካብ ውሽጠይ ከውጽኦ እሞ እንተፈኾሰኒ ኢለ ስለ ዝሓሰብኩ እየ። ኣነ ወዲ 32 ዓመት እየ፣ መልክዐይ እውን ደሓን እየ። ጽቡቕ ግርማ ሞገስ ከም ዘለኒ እዮም ሰባት ዝነግሩኒ። ኣብዚ ሕጂ ግዜ እኳ ዝተረፈኒ የብለይን፣ መልክዐይ ሃዲሙ፣ ጉብዝናይ እውን ፈሪሱ እዩ። እዚ ኸኣ ብሰንኪ እዚ ሕጂ ዘዕለኩም ዛንታይ ከይኮነ ኣይተርፍን እዩ። ኣብ 2018 ምዃኑ እዩ ኣብ መንጎ ኤርትራን ኢትዮጵያን ሰላም ኮይኑሉ ብዝነበረ እዋን፣ ካብዚ ዘለኹዎ ዓዲ ናብ ኣዲስ ኣበባ ምስ ሓደ ዓርከይ ከይደ ነይረ። ናብ ኣዲስ ኣበባ መኸይድየይ ክዓብድ ክዘልል እምበር ዋላ ሓንቲ መደብ ኣይነበረንን። ኣዲስ ኣበባ ኸኣ ንውዶ ኣነ ብቐደመይ ጽዩቕሲ ንጥዑይ ዝጽይቕ ዓዲ እዩ። ምስ ዓርከይ ሓደ ለይቲ እኳ የዕረፍናን መሰሰ ሰቲና ምስ ኣዋልድ ኢና ክንሓድር ዝጀመርና። ድሕሪ ሓደ ሰሙን ኣቢሉ ይኸውን ኣብ ኤርትራ ጓል ትምህርተይ ዝነበረት ኣብ ገዛኣ ቡን ክንሰቲ ትዕድመና እሞ ምስ ዓርከይ ተተሓሒዝና ቡን ክንሰቲ ንኸይድ። እታ መሓዛይ መግቢ ኣዳልያ ቡን ቀራሪባ ትጸንሓና። ምስኣ እውን ሓንቲ መልክዓ ከደረይቲ ህድእ ዝበለት ጓል ትጸንሓና። ሰላም ኢልናየን ኮፍ ድሕሪ ምባልና እታ ጓል ዓደይ እዚኣ ኸኣ ተላለይዋ ዝፈትዋ መሓዛይ እያ በለትና። ስምና ተነጋጊርና ብዋዛታትን ሰሓቕን ዝዓመረ ዕላል ጀመርና። ኣነ እቲ ሕማቕ ኣመለይ ኣይገደፍኩን፣ ነታ ምስታ መሓዛይ ጸንሐትና ጓል ደስ ስለ ዝበለትኒ ኣብ ጎና ጽግዕ ኢለ ክዕልላ ዝጀመርኩ። ኣብ መንጎ ዕላልና ግን ካብ ልሳና ገለ ስለ ዘስተብሃልኩ ትግራወይቲ ኢኺ ምሽ ብምባል እየ ዝሓተትክዋ። ንሳ እውን ነጻ ኮይና ኣዲኣ ኤርትራዊት ኣቦኣ ግን ትግራዋይ ምዃኑ ንሳ እውን ኣብ ትግራይ ተወሊዳ ከም ዝዓበየት እያ የዕላትኒ። ሙሉእ መዓልቲ ክነዕልል ክንጻወት ውዒልና ምስታ ጓል ቁጽሪ ቴሌፎን ተቐያይርና ናብቲ ተኻሪናዮ ዝነበርና ገዛ ከድና። ኣብ መዕረፊና ምስ በጻሕና ኣምስ ኣቢለ ናብታ ምሳና ዝወዓለት ጓል ደዊለ ደስ ከም ዝበለትንን ፈቓደኛ እንተኾይና ኸኣ ኣጽምዎ ኣቢለ ሻሂ ከስትያ ሓተትክዋ። ንሳ እውን ብዓጀባ እያ ንዕድመይ ተቐቢላቶ። ብድሕሪ እዚ ብድሕሪ ሓደ መዓልቲ ተራኺብና ኣብ ሓደ ጽምው ዝበለ ቦታ ወሲደ ኣምሲሐያ ብዙሕ እውን ኣዘናጊዐያ። ንኽምስጣን ፍሽኽ ንኸብላን በተን ካብዝን ካብትን ኢለ ኣኻኺበን ዝመጻኹ ዕላላተይ ብዙሕ ኣዕለልክዋ። ህድእትን ሓናኽን ስለ ዝኾነት ብዙሕ ኣይተዛረበትንን። ካብ ኣጠማምታኣ ግን ኣነ እውን ደስ ኢለያ ከም ዝነበርኩ እየ ክምዝምዛ ክኢለ። ነዚ ምስ መዝመዝኩ እቲ ደፋር ምዃነይ ከይተርፍ ኣብታ ቀዳመይቲ ርክብና እየ ንፍቕሪ ሓቲተያ። ንሳ ግን ናይ ብሓቂ ትደልየኒ እንተኾንካ ብስድራይ ምጻኒ እያ ኢላትኒ። ኣነኸ ምኽንያት ይጠፍኣኒ ዶ ንዘየተግብሮ እንቃዕ ቃል ኣትየላ ብዙሕ ኮለል ኢለ ክሓስበሉ እየ ከም ትብል ገይረያ። መቸም እዛ ጓል ንፍቕሪ ሓራይ ኢላትኒ ብሓንሳብ ክንዛወር ጀመርና። ምስኣ ከም ዘይቅጽል እናፈለጥኩ ከምስል ብዙሕ እየ ዘሕንቅቓን ፍቕሪ ዘርእያ ነይረ። ንሳ እውን ኣብ ውሽጢ ሓጺር ግዜ ኣብ ልዕለይ ብዙሕ ተገዳስነት እያ ክተርእየኒ ጀሚራ። ብፍቕሪ ንሓደ ክልተ ሰሙን ዝኸውን ምስ ዘወርና ሓደ ምሸት እቲ ዓርከይ ሓንቲ ጓል ንገዛ የምጽእ እሞ ኣነ ኸኣ ነታ ንግዚኡ ሒዘያ ዝነበርኩ ኣፍቃሪተይ ይዕድማ። መስኪነይቲ ጓል እውን ኣፍቃሪ ኣለኒ ኢላ ከም ዘየለ እያ ኣጸባቢቓ መጺኣ። መስተ ቀሪብና ብሓይሊ ደፋፊኤ ኣስትየያ። ቀጺለ እውን እቲ ቀንዲ ዕላማይ ምስኣ ኬፋት ምሕላፍ ስለ ዝነበረ ጾታዊ ርክብ ክንገብር እየ ደፋፊኤያ። ሽዑ ዘይትርስዓኒ ሓደራኻ ግን ከይትጠልመኒ እያ ኢላትኒ ብዘደንግጽ መንፈስ። ካብታ መዓልቲ እቲኣ ግን በቃ እንተ ኣብያ ክገድፋ ምዃነይ እናፈራራሕኩ ሰሙን ሙሉእ ምሳይ ኣቐንየያ። ብድሕሪ እዚ ናይ ዕረፍቲ ግዜና ስለ ዝተወድአ ሕማቕ ዘልመድኩዋ ቆልዓ እናበኸየት እያ ተፋንያትኒ። ኣብዚ ዓዲ ምስ መጻኹ እውን እናደወለት ተዕልለኒ ከም ዝናፈቐትኒ እውን ትነግረኒ ነይራ። ጓል ኣይጸንሐትን ካባይ ጥንሲ ሒዛ ከም ዘላ ነገረትኒ እሞ ኣነ ግን ኣየዛረብክዋን ኣስዱድዮ። ካብዛ ሕጂ ናባይ ገጽኪ ከይትድውሊ ኢለ እየ ዓጽየያ። ክሳብ ሕጂ ካብ የእምሮይ ምእላይ ኣብያትኒ ዘላ ቃል ኣንታ ክንደይ ትጭክን ሓፍቲ የብልካን ድዩ ብምባል እያ ዝበኸየት። እዛ ቃል ንዝርድኦ ከባድ ቃል እያ። ንበዓል ከማይ እናፈለጡ ዝጽይቑ ግን ኣይንታይናን እዩ። መቸም ነዛ ጓል ብኸምዚ ዓጽየያ እቲ ኣብ ኣዲስ ኣበባ ዘጥፋእክዎ ገንዘብ ንምምላስ ናብ ስራሐይ እየ ሃረምረም ዝበልኩ። ዘይነብስኻ ጒላ እኳ ዝተባህለ ንዓይ ኣይንታየይን እዩ። እታ ጓል ግን ብሰንከይ ትሳቐ እያ ነይራ። ኣነ ምስ ዓጸኽዋ እውን እቲ ጉዳይ ንስድራኣ እያ ነጊራቶም። ሓደ ግዜ ዘይፈልጦ ቁጽሪ ይድወለኒ እሞ ሕማቕ ዝገበረ ቀሲኑ ይሓድር ይብሉ ኣቦታትና እንተኾኑ እናፈራሕኩ ተቐበልክዋ። ኣብ ቴሌፎን ኣደ እታ ዘጥነስኳ ጓል እያ ነይራ። ንሳ ምዃና ምስ ነገረትኒ ብቕልጡፍ እየ ብሎክ ገይረያ። ወላ ደኣ ይዕጸዋ እምበር ውሽጠይ ግን ኣመና ፍርሒ ይስምዓኒ ነይሩ። ነገር ኣይደቀሰን። ስድራ እታ ቆልዓ መንነተይ ንምፍላጥ ነታ ጓል ዓደይ ተወከስዋ እሞ ጓል ዓደይ ከኣ ስመይ፣ ስም ኣቦይ፣ ዓደይ ምስ ነገረቶም እታ ዘጥነስኳ ጓል ዘመደይ ኮይና እያ ጸኒሓ። ኣቦይን ኣዲኣን ትኽ ትንፋስ ደቂ ሓወቦታት እዮም። ከምዚ ኢሎም ምስ ኣርድኡኒ ሽዑ ዝሰንበድክዎ ስንባደ ክሳብ ሕጂ ኣይወጸለይን። እዚ ነገር ኣብ ስድራ ምስ በጽሐ እውን ስድራይ ኤህ ኢሎም እዮም ረጊሞምኒ። ብጣዕሚ ሕፍረትን ውርደትን ተሰምዓኒ። ተጣዒስካ ዘይምለስ ኮይኑ እምበር ብጣዕሳ ሕርር ኩንትር እየ ዝበልኩ። ሽዑ ትጥንስስ ድዩ ደሞ ድሕሪ ግዜ እውን ቁሩብ እንተቐሰንኩ ንዓኣ እውን ካሕሳ እንተኾና ኢለ ብምሕሳብ ነታ ዝበደልኩዋ ሓፍተይ ዝኸፈልኩ ከፊለ እየ ናብ ኤውሮጳ የሕሊፈያ። ለባም ስለ ዝኾነት ንሳ ይቕረ ገይራትላ እያ። ሕልናይ ግን ክሳብ ሕጂ እዩ ምርጋእ ኣብዩኒ ዘሎ። ኣብ መወዳእታ ክብሎ ዝደሊ ግን ኣነ ተፈቲነ ተማሂረ እየ። ኣብ ሓፍትና ክበጽሕ ዘይንደልዮ ኣብ ማንም ጓል ክበጽሕ ኣይንመነ። ጓል በዲልና ማለት ኣዴናን ሓፍትናን ንብድል ከም ዘለና ክስወጠና ኣለዎ። ሓውኹም እየ ካብ ኤውሮጳ። ሰላምታ ኣይረሳዕኩን ክቡራት ቤተሰብ ማሆሳር። ሓቀኛ ዛንታ ስሙ ክዕቀበሉ ዝሓተተና ሓውና ነዚ ይመስል ነይሩ። ካብዚ ዛንታ ብዙሕ ተማሂርና ክንከውን በዓል ምሉእ ተስፋ እየ። ናብ ብዙሕ ሰብ ክበጽሕ እውን ሸር ምግባር ኣይንረስዕ። ክቡር ሓውና እውን ዛንታይ ንኻልኦት ሰባት ክምህር ይኽእል ኢልካ ነጻ ኾንካ ስለ ዘካፈልካና ብስመይን ብስም ቤተሰብ ማሆሳር ካብ ልቢ የመስግን። ምሳኹም ዝጸናሕኩ ሓሜ እየ። ክሳብ መወዳእታ ዛንታ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም ሰላም።